علال مس نقص عركي كريسماس مي حلف كاو أبتم الله كوينة بركان بلنا نقصه بحقس منفاس لددامو جنان دي زلو كريسماس يجيب لك كذلو الدادا بحجي لنا نايمين سنقنا يقر مكان انت حجة انت يقري مكان منقص غامبر نغلاتنا نقر مشاقرنا خمسين ساعة ولا زل عشر قراي كنا نسا مجم من مرار سلج فتو أشقرني الكاقة تقرا نقعد سلج ودلا كامبر بنج سناتي نعنا قبل كندي كم زماوت مترعي كانيرو بقوة ما قدر ما متقرمك حراي ولا هو تو مقرام كاس معنا من سناتي كل تعيو بذم حسوت مساقر هامانوتي عقبيرن ديو ناتو هذا زغسسنا هجي مسيم لازيريو حكتلو أسمرت تشلي ما مسرعيوه ما حفرني رو انتايو تزحفر مليون صيكا قالت كما في المنت لا يتبع بزعبا مقرام كتحت تصنيك حجر ما بزعبا معفر مقلت صغا كلي لغني نيتقرين يا مسقا وقال دمسي لك حتصير سحاقون اسمعني دعن هيتشجر ترجم تقالات تفأنن كقرام كم زلنن كحفرو خمس قباو من سلز نقر كاني تدنا جيرة ولا أنت زدنا قريب له من قسناتي مثلا ما نتاتي يقبلني يونا توالينو زغسس أبا إذا أطريق الققنا إذا كنا تزيت فيلي رند ولا نزي هاي ما نتوب علتنا حتى لدينا ورد كيو من قسنا قلت تجيرون بدنا تات مشلام كخندي ويتأخم زد لتفلدو من قسناتي هاي ما نزي يقبير تزغول أبزغلو تعاوي ما أتونيرو زيابا زي فلت كوات سنيه أو كزي درق بحانت لدت نساقن يرنا حجقنا من قسنا كلت لدتات جيرلنا لقيت على حكي ملقيت قضيت رفلا كل تحدي عميت وين كم زغبرلنا ذكروا نايكم نقر قنايت لك من قسناتي نقول لا تنا يمانوتات كم زغبر كتفلت سبات ميتات ونادلي كاني أبصر قيتات أسمرا ولا قلوت بوتاتات إرتات تزاور كتري نتحك خطري تقيلقا عنس أكوا ودعفهم زبون ملسات بميلك زدن جبني أسيركم صغيتكم ولا أسيركم كل قلوسي كلاس أبي لا تحكي إذا لمنا أبا يترقى قطوة ما لو تكويو تأثرن تلوس أبصر جار قبو ما لو تدي قال بقى لو يتقدم مليون كنا تتحن تاقر كمي كم زي الأطفال تسي قال لي لك نعم نتكلم عدي أتو يمان الجرو مسكر إذا عسرت 9 زقروانا هي ما نتمثل حتى تغري قريبات الليسي كم حتى غينا قريبات النيرة تذكروا جو انتي الغمز ملسلو أسمرا كم أبنى نتوسيتك
أبيات كريستيان مساجد تغان تلوكينهم كم موزايك يعطري أبقى لنوع مجلسي كدن نجي انت تتريري قاون تردو أنا قرارو ومن إرتراقت كويس وتنقنا نزم ارتقيت الذكري ويدلني أنا يوتي مرتعتا تولى زلقا أبا قلنا أنا منو تمثل كم زغبرن كله تغايل وقم زنبرن سي كابت الدقاقنا بيت المقدس وغتردو قليلي እሞ መንግስቲ ነቲ ህንፃታት ስለ ዘየፍረሶ ድዩ መሰል ሃይማኖታት ይኽብር እዩ ክበሃል ደሊኻዮ እንደንታ ኸነዘዝርወን መሚሊትካ ተምፃ ህዝብና ተቐኢሉን ሃይማኖት ተኽቢሩን ከም ዝኸይድ መርኣያ እዙ ክርስትና ወላ ምስልምና ኸ ናብዚ ሃገርሲ ቀደም ያቲኖ ሕጂ ንሳቶም ብዛዕባ ክርስትና ወላ ምስልምና ኸስተምሩን ኣይክእሉን እዮም ህዝብና ንኽንደይ ዓመታት ሃይማኖቱ ዓቂቡን ተኸኢሉን ዝፀንሐ ሓደ ህዝቢ እዩ ከመይ ዳይ ዘረባ ዝተሓዋወሰካ ዘሎ ናይ ክሪስማስ ሰቲኻ ዲኻ እተተኽሞ እንታይ ሓጠት ኣለዎ ኣብ ግዜ ስርዓ ይስተንበር ኣብ ግዜ በዓላዳ እንታይ ደሊኻ ምንስኻ ከምቶም ጴንጠ ክትሰብከና ዲኻ ደሊኻ ብልዳ ኸ መዓስ መስግድብኪ ኺ ኣይትዝከሩ ክትብል ጀሚርኪ ተጠራጢረ እሞ ፀኒሐ ሕጂ ግና ገና ሰኺርካ ከም ዘለኻ ኣረጋጊፀ እዚ ናይ ሎሚ ዓመት ክሪስማስ ዘይበዓልካዮ ዘይኣመንካ ኣለኾንከ ዲኻ ነየናይ ዘይኣምነሉ ማለት ብሓድዩ ከነብዒላ ኣለና ኢልካ ስለ ዝሓሰብካ ዲኻ ክልተ በዓላት ተዓዲልና ከሎ ዳ እንታይ ገዲስን እየ ዘጉደልክዎ እንዴ ፈንጤ ጋር ኢኸ እሞ ኣብ ገዛኻ ተዓፅኻ ሕልፍካ ኸይትኾን ኢለ ኣብ ገዛኻ ምስ ቤተሰብ ብሓጎስ ካብ ምሕላፍ ንላዕሊ እሞ እንታይ ኣሎ እቶም ፖለቲካዊ ንቕሓት ዘይብልኩምን ንሕና እንደኣ ኣብዚ ኮይና ንፈላለ መንግስቲ ከም ዕላማ ሒዝዎ ዘሎ ኩሉ በዓላትና ሃይማኖታውን ዘይሃይማኖታውን እዩ ዝብለካ ኩሉ በዓላትና ብሓድነት ክፅንበል እዩ ዝደልዮ ኣብ ናይ ሃይማኖት ክርስትና በዓላት እቶም መስሊም ኣሕዋትና እውን የብዕልዎ ኣብቲ ዒዳት ድማ ንሕና እውን ምስኣቶም ብሓባር ነብዕሎ ከምኡ እናበለ እዩ ሓድነትና ዝድልድል ሓድነትና ዳ ድሮ ዱልዱል ዶ ኣይኮነን ይትዓሽባ ሓድነት ክበሃል ከሎ ከም ሓደ ደው ዝበለ ህንፃ ጌርካ ጥራይ ትውሰዶ ኩሉ እዋን ክንክን የድልዮ እዩ በዓል ወዲ በዓል ሃይማኖተይ ሃይማኖትካ ክፈላለየና ይብሎ ብዝተኻእለ መጠን ዝኾነ ቀዳድ ክትገድፍ ዘይብልካ ህዝብና እሞ በብሃይማኖቱ ተኻኢሉ ንኣማይቲ ዓመታት እንድዩ ብሓባር ፀኒሑ
ከምኡ ተበልክኸከሞ ተፀብኦታት ኣይነበረን ማለት ኣይኮነን ንናይቱ ፍልልዩ መዝሚዞም ክፈላልይዎ ዝብትኑ ባእታታት ነይሮም እዮም ሕጂ መንግስትና ከምዚ ዝመስል ዝኾነ ተርእዮ ክጠፍእ እዩ ዝደልዮ እሞ ሃይማኖት ፍልልይ ከየምፅእ እቲ በበይኑ እምነት ክጠፍእ ኣለዎ ተባሂሉ ድዩ ዝእመን በቲ ፖለቲካዊ ንቕሓትካስከ ንገረኒ ሃይማኖታት ክጠፍኡ ይኮነን ዝድለ ዘሎ ሃይማኖታዊ ፍልልያት ይኽውግድ ዝግብኦ ንጉሰ ሓደ ደረቕ መልእኽቲ ዘመሓላለፈት ዓይነት ኮይና ግዲ ተሰሚዓቶ ነብሱ ዓይኑ ጨምቲሉ ጠመተኒ ኣነ እውን ዓይነያ ጨምቲለ ጠመትክዎ ብሓቂ እቲ ስኽራን ኣይገደፎን ድማ ብልኩ ብውሽጠይ እዛ ስነ ሓሳብ ቁርብ ከቢዳትካ ኣላ መስለኒ ከኣበለኒ ተመሊሱ ናይ ክሪስማስ ነገር እንዲሁ ኣበጊስዎ ትፈልጥ ዶ ክሪስማስ ሎሚ ሃይማኖታዊ በዓል ምዃኖም ዘብቅዕ ኣብዘን ምዕራባውያን እሞ ካብ ናይ ክርስቶስ ልደት ንላዕሊ ናይ ሳንታ ክሎዝ ዛንታ እዩ ዝበዝሕ ሳንታ ከምዚ ምፅኡ ከምዚ ህያብ ረኺብና ገለ መለ ቐብሉ እዮም ዘዕልፎ ኣብትሽ ኣይዕለለካ እንድዩ እንደይ ኣይዘክርክዎን ኣለኹ ክሪስማስ ዝበሃል በዓል ናብ ሸቐጢ ተቐይሩ ህያብ ናይ ምልውዋጥ ሰሙን ገይሮም እዮም ቀይሮም ህያብ ምልውዋጥ ዳ ከመይ ገይሩ ሸቐጥ ኮይኑ ከመይ መስለካ ሚልዮን መብዛሕትኡ ሰብ ዘየሰበለሉ ካብዚ ሃይማኖታዊ ኢሉ ዝጀመረ በዓል መን ቐሲ መስለካ ተን ዓበይቲ ኩባንያታትን ፍርያትን ሸጣ እቲ ሰብ ኣብ ቅነ ክሪስማስ ህያባት ናይ ምልውዋጥ ልምዲ ከምዘጥሪ ገይሩና እየ ቅነ ክሪስማስ ምፅጋብ ስኢነኖ ካልእ ተወሳኺ መዓልቲ እውን ኣውፅእ ቦክሲ እንደይ ዝበሃልካ ኣሎ በቃ ሰብ ብቦክሲ ዝዋድኣበሎ ልክዕ ከምዚ ንዕና ብርትዓዊ ድኳናት ኣንጊና ንኸዶ እዩ ኩላ ለይቲ ተስያ ገንዘብ ኣፍሲሳ ክትገዝእ ኣብ ድፍፊዕ ኣትኣቱ እቲ ጉርብሖም ከዝገርመካ ኣንጊ ዝመፅእ ዝያዳ ክሓስረሉ እዩ ስለ ዝብልዎ ምስኪና ህዝቢ ክልብጥ ኢሉ ናብ ሞላት ዝጓዕ ሞላት ክብለካ ከለኻ ከምዝናትና ድኳናት ከይመስለካ ዓበይቲ ኣዳራሻት እዩ ካብዚ ኩሉ ዝኸስቦ ባዕልኻ ክትግምቶ ትኽእል ኢኻ ስለዚ እዚ ክሪስማስ እኳ ንሸቐጥ ይጥቀምሉ ከባለዉ ዳ ስለምንታይ መንግስትና ሓድነት ህዝቢ ምድልዳል ዘይጥቀመሉ ነቲ መንፈሳዊ ትርጉሙን ተጥፍኦ ድዩ ኣብ ረብሓ ሓድነት ዝውዕል መንፈሳዊ ሽንቀራዊ ስከይትበል ፅቂልካ ንሳስ እንታይ መንፈስ ትፈልጥ ኢኸስከ ከምኡ ትብል ናይ ሃይማኖታት ቀንዲ ተልእኮ እኮ ፍቕሪ እዩ ስለዚ እቲ ህዝቢ ተፈቒሩሉ ከም ዝነብር ተጌርካ በቃ ልዕሊ ሃይማኖታት ተዓዊትካ ማለት እዩ ከምዚ ንስኻ ሰኺርካ ምስ ሰብ ትፋቐሮ ዘለኻ ማለት ድዩ ሚሊ በዛ ፍሬሽ ዝኾንኳ ትሩፕ ኢኻ ቐኒእካ ዘለኻ መጆኻ ኣብዛ ናይ ሓበሻ ልደት ክሕጉሰካ እየ ቀሰም በቃ ምጭራም ከበይ እዩ ሎሚ ዓመት ካበናይ ዞባ ኾኑ ነቲ መደብ ከመሓላልፍዎ በቃ ናብቲ ዝዳለወሉ ቦታ ዋላ ጌሽና ክንሳተፍ ኢና